ኣርእስቲ ኣቦ እያ ትብል። ማለት ኣቦ ዘይብሉ የለን። ኣቦ ክትብል እንድሕር ኮንካ ከዓኒ ኣደ ከኣ ኣላ ማለት እዩ። ሕጂ ሰብ ክፍጠር ከሎ ዝኾነ ነገር ስጋዊ ነገር ክሓስቦ ይኽእል እዩ። ኣቦን ኣደን ክንብል ከለና ወይ ከዓ ኣቦ ክንብል ከለና ካበን ይመፅእ እንድሕር ኢልና ካብ እግዚኣብሔር ይመፅእ ይብልካ። ስቕ ኢልካ ኣቦ ይትብልኒ ኢኻ። ስቕ ኢልካ ከዓ ኣደ ይትብልኒ ኢኻ። ኢየሱስ ክርስቶስ ጎይታ እዩ። በቲ መንፈሳዊ ኣቦ ገዛኢ እዩ። እታ ኣደ ንብላ ከዓኒ ቤተ ክርስቲያን እዩ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ኣቦ ወይ ኣቦ ክንብል ከለና እቲ ኣርእስቲ ሒዝያ ዘለኹ ሕጂ እንታይ ኢና ንብል ዘለና? ኣቦ። ኣቦስ ንዓኻስ እንታይ እዩ? ኣቦ ክትርጉም እንታይ እዩ? ኣብቲ ጽሑፍ ክትሪኦ ከለኻ፣ ኣቦ ክትብል ከለኻ መላኺ እዩ ዘመልክት፣ ገዛኢ እዩ ዘመልክት፣ ፈጣሪ እዩ ዘመልክት፣ ኣዛዚ እዩ ዘመልክት፣ መራሒ እዩ ዘመልክት፣ ጓሳይ እዩ ዘመልክት። ኢየሱስ ክርስቶስ ጎይታ እዩ። እግዚኣብሔር ኣቦ ከዓ ጓሳይና እዩ ብሓቂ። ስለዚ ኣብዚ ምድሪ እውን ክትርኢ ከለኻ ኩሉ ነገር ኣቦ እንታይ እዩ? ዋላ ኣዴታትና ወይ ከዓ ኣብ ሕብረተሰብና ሲ ኣቦ ዘይብሉ ቆልዓስ እንታይ እዮም ዝበሃል? ጽቡቕ ኣይዓብን እዩ፣ ኣቦ ክህልዎ ኣለዎ ይበሃል እዩ ሓቂ። ስለዚ ኣቦ ሲ ምንጪ ናይ ኣብ ቤተሰብ እንድሕር ኮይኑ ከዓኒ ወይ ኣብ ስድራ ቤት እንድሕር ኮይኑ ወይ ከዓ እንታይ ኢኻ ትብል መሲልኩም? ኣቦኦም ኮኒ ሞይቱ እዩ፣ ኣቦኦም ሲ ገዲፍዎም እዩ ከይዱ፣ ሕማቕ ረኺቦም፣ ኣቦ ዘይብሉ ቆልዓ ገለ ኢልካ ሲ እንታይ ትኸውን ኢኻ? ትድንጉጸሉ ኢኻ ነቲ ቆልዓ። ሓቂ? ሕጂ ኣቦ ልዕሊ ኩሉ እዩ ብርኻ። ኣቦ ማለት ሲ ሓደ ሰሪሒ ዝእቱ በዚ ናይ ምድሪ ነገር ድሕር ኮይኑ ሰሪሒ ዘምጻሎም ኩሉ ነገር ዝገብረሎም ሲ ኣቦ እዩ። ሓደ ካልኣይ ከዓ እንታይ ኣሎ? ቆልዓ ወይ ውላድካ ኮንፊደንስ ክህልዎ እንድሕር ኮይኑ ከዓኒ ኣቦ ክህሉ ኣለዎ። ንዓና ማለት ሲ ንህፃን ዝኾነ ነገር ድሕር ገይሩስ እንታይ እዩ? ንባባ ክነግረልካ እዩ። ንመን ክነግረልካ እዩ? ንባባ ክነግረልካ እዩ። ባባ ዘይብሉ እንድሕር ኮይኑ ማለት ስኒ ኣሎ ኣብ እምሮ በሰላ ዝፈጥሮ ነገር ኣሎ። ሕጂ ኣቦ ክህሉ ናይ ግድን እዩ። ማለት ስኒ፣ እቲ ኣምላኽ ዝሃቦ ናብራ ብትኽክል መሪሑ ክኸይድ፣ ብትኽክል ኣስተናቢሩ ክኸይድ ኣቦ ልዕሊ ኩሉ። ኣብ ሓንቲ ቤት ዋላ ኣብ ሓዳር ስኒ እንታይ እዩ? ኣቦ እንድሕር ኢልናስ ወይ ከዓኒ ኣቦ ክኸውን እንድሕር ኮይኑ ሲ ሰበይቲ ብዘይ ሰብኣይ ክብረት ኣለዋ ድያ? የብላን። ሓቂ? ሰበይቲ እንታይ ክህልዋ ኣለዎ ማለት እዩ? ሰብኣይ ክህልዋ ኣለዎ ማለት እዩ። ሳሙኤል ክውለድ ከሎ ኮኒ፣ ምሽላ፣ እስኻስ ውላድ ደይትህበኒ ንዓይ እኳ ኢላት። ኣነ ድዩ ውላድ ሂብ ኢልዋ። ሓቂ? ግን ውሉድ ካብ መን ኢልዎ? ውሉድ ውህበት እግዚኣብሔር እዩ። ኣቦ ክትከውን ድሕር ኮንካ ውሉድ መን ክበካ ኣለዎ? እግዚኣብሔር ክበካ ኣለዎ። ሰበይቲ ናይ ዘእተኻ ወይ ሰብኣይ ከዓኒ ሰበይቲ ናይ ዘእተወት፣ ሰበይቲ ሓፍቲ ከዓኒ ሰብኣይ ስለ ዘእተወት ጥራይ ኣይኮነትን። ውሉድ ውህበት መን እዩ? ሽዑ ኢኻ እንታይ ትኸውን? ኣቦ ትኸውን። ሕጂ እንታይ ኢና ንብል ዘለና? ኢየሱስ ክርስቶስ ጎይታ እዩ። ኣብ መጽሓፍ ቅዱስ ከዓኒ፣ እንታይ ይብል? ጽዮንሲ ዘምያ ይብል እዩ። ጽዮን ዘምያ ክብል ከሎ ንመን እዩ ዘምያ ዝብል ዘሎ? ሰብኣይ ኣለዋ፣ ኣቦ ዝኾነ ኣለዋ፣ ኩሉ ነገር ዝመርሓ ነገር ኣለዋ። ሕጂ ኢየሱስ ክርስቶስ ጎይታ እዩ። ኣብቲ ናይ ገለ ነገር እኳ እዩ ሰኣን ርድኢት እዮም እምበር ንጽዮንሲ ማርያም ጽዮን፣ ማርያም ጽዮን ኢሎም ሲ ይጽውዑ እዮም። ሓቂ? ማርያም ጽዮን ኢልካ ክትጽውዕ ገበን እዩ። ኣይከውንን። ካበይ ኣምጺኻዮ? ሕጂ ብሩኻት፣ ሰለስተ ዓይነት ኣቦ ሰለስተ ዓይነት ኣሎ። ማለት ስኒ ኣቦ ክንብል ከለና እግዚኣብሔር ኣቦ ኣሎ፣ እዚ ናይ ምድሪ ነገር ኣሎ፣ መጸውዒ ከዓ ነገር ኣሎ። መጸውዒ። ሕጂ ነብርሃም ክጽውዖ ከሎ ሲ ብክልተ ነገር ይጸውዕዎ። ሓቂ? ኣቦ ብዙሓት ክገብረካ ኢሉ፣ ብእምነት ኢሉ፣ በዚ ናይ ምድሪ ፍረ ምድርኻ እንታይ ገይሩ? ብዙሓት ባሪኽዎ እዩ። ማለት ከምቲ ሎጥ ዝኸዶስ፣ ሎጥ ዝሓዘ ሒዙ ኸይዱ እዩ፣ ወሊዱ እዩ ማለት ክነብል ከለና። ኣብርሃም ግን ስጋዕ እቲ መጨረሻስ እንታይ ኣይነበሮ? ውሉድ ኣይነበሮ። ግን እቲ እግዚኣብሔር ተስፋ ዝሃቦ ግን ኣቦ ብዙሓት ገይርዎ ዶ ይግበሮ? እታ ካልኣይቲ ኣቦ ከዓ ብምንታይ እያ? ብእምነት። ደቂ ኣብርሃም እንዲና ንሕና ሕጂ። ብምንታይ ኢና ደቂ ኣብርሃም ንኸውን? ሕጂ መጀመርታ ኣይሁዳዊ ዝኾነ መን እዩ? ኣብርሃም እዩ። ኣብ ኣይሁድ፣ ነገድ ኣይሁድ ክንርኢ ከለና መጀመርታ መራሒኦም መን እዩ? ኣብርሃም እዩ። ኣይሁድ እዩ። ኢየሱስ ክርስቶስ ጎይታ እዩ። ሕጂ ኣብርሃም ክወልድ፣ ኣብርሃም ድማ ብምንታይ ንእግዚኣብሔር ኣስሚሮ? ብእምነት እንዲ። ኣቦ ብዙሓት ክገብረካ እየ ክብሎ ከሎ ከዓ ንርኢ። ኢየሱስ ክርስቶስ ጎይታ እዩ። ካብቲ ሓደ ክንርኢ ከለና ከዓኒ ናይ ኖህ ክንርኢ ከለና ኖህ ክንርኢ ከለና ማለት ኢየሱስ ክርስቶስ ጎይታ እዩ። ደቁ ሒዙ ወፂኡ፣ ደቁ ሒዙ ክወፅእ ከሎ ከዓኒ እንታይ ነቶም ደቁ ነቲ ዝርገም ማለት ነቲ ክባርኾም ከሎ ነናቶም ክህቦም ከሎ ንሳቶም ከዓ እንታይ ኮይኖም? ነናቶም ኣቦ ሒዞም ክዝርግሑ ከለዉ እዛ ምድሪ ንርኢ። ኢየሱስ ክርስቶስ ጎይታ እዩ። ደቂ ሎጥ ከዓ ንርኢ። እንታይ እዩ? ሎጥ ካብታ ምድሪ ምሽ ሰበይቱ እንታይ ኮይና? ሰበይቱ ነቒፃ እያ። ሓቂ? ክንደይ ደቂ ነይሮም? ክልተ ደቂ ነይሮም። ሕጂ ረእዩ። ኣቦና ንዓናሲ እንታይ ኢና ብዛዕባ ኣቦ እንድሕር ክትፅዋዕ ኮንካ ነገር ኢኻ ክትፅውዕ፣ ዓሌት ኢኻ ዘርኢ ኢኻ ክትፅውዕ። ሕጂ ንዓና ዘእትወና የለን እዩ። ንዓና ዘእትወና የለን እሞ እንታይ ንግበር እዩ? ነቦና እንታይ ንግበሮ? ነስክሮ እሞ ንእተዎ ኢለ። ኢየሱስ ክርስቶስ ጎይታ እዩ። ካብቲ ሓንቲ ድሓር ሞኣብ ድዩ እቲ ሓደ ተወሊዱ ደቂ መን እንታይ ተባሂሎም? ኣቦኦም ከዓ ስጋዕ ሕጂ እንታይ ተባሂሎም ፅውዑ ኣለዉ? ሞኣባውያን ተባሂሎም ፅውዑ ኣለዉ። ኢየሱስ ክርስቶስ ጎይታ እዩ። ሕጂ እቲ ናይ ኣቦ ኢና ንፅውዕ ዘለና። ንሰን ዘእትወና የለን ኢለን ነቦኦም ከእትዎ ከለዋ ካልእ ዘበለ ነገር እዩ። ግን እንታይ ኢና ንብል ዘለና? ዘእትወን ከም ዘየለ ግን ምስ ኣእተዋ ግን እቲ ዝወለዶ ወዲ እንታይ ኮይኑ? ኣቦ ኮይኑ ተፀዊዑ። ኢየሱስ ክርስቶስ ጎይታ እዩ። ስለዚ ብቅድስና ዝፅዋዕ ኣቦ ኣሎ፣ ብርኽሰት ዝፅዋዕ ኣቦ ኣሎ ማለት እዩ። እቲ ቀዳማይ ቅዱስን ኣምላኽናን ዝኾና ግን እግዚኣብሔር ኣቦ ንዓና እንታይ? ኣቦና እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ እንታይ ኢና ንብል ዘለና? ኣቦ ንዓኻ እንታይ እዩ? ኣባ፣ ኣባ ኢልና ንፅውዓሉ ሲ መንፈስ ተዋሂብና እዩ። ኢየሱስ ክርስቶስ ጎይታ እዩ። ኣቦ ኢልካ ክትፅውዕ ከለኻ ንዓኻስ እንታይ ዝጠቕመካ ሕጂ? ኣቦ እንታይ ኢልና ኣለና? ካብቲ ሓደ መራሒ እዩ። ዝመርሓካ ኣቦ፣ ዝጓስየካ ኣቦ እንድሕር ኣሎ ሲ ኢየሱስ ክርስቶስ ጎይታ እዩ። ንዳዊት ኣቦን ኣዲኡ እንታይ ገይሮም እዩ? ኣብ በረኻ ደርብዮም እዩ። ማለት ኣብቲ ትኽክል ክብልካ ከሎ ናይ ዳዊት እንታይ እዩ? ኣዲኡ ወሰን እዩ። ካብ ካሊእ ኣደይ ተንጠንጠነትኒ እኳ እግዚኣብሔር እንታይ ኣይገበረንን ንብል እዩ? ኣይጠንጠነንን ንብል እዩ። ኢየሱስ ክርስቶስ ጎይታ እዩ። ዋላ ኣብቲ ተኣሽሙ ኸኒ፣ እቲ መልእኽቲ መፂሲ ሳሙኤል መፂኡ፣ ክቐብእ ከሎስ ዳዊት ከም ሰብ ተሓሲቡ እግዚኣብሔር ኣቦ ግን ሓስብ እዩ። እግዚኣብሔር ግን ይሓስብ። ማለት ኣብዚ ምድሪ ከለኻ እኳ ብሩኻ እንታይ ኢኻ ትብል? ሓንሳ ሓንሳ እዚ እኳ ሙሉእ ሓወይ ኣይኮነን ብፍርቂ እዩ ትብል። ማለት ኣዲኡ ካሊኣ ትብል፣ ኣቦኡ ካሊኣ። እግዚኣብሔር ግን እንታይ እዩ? ሓውኻ፣ ሓውኻ። ሙሉእ ኣተሓሳስባ ክህልወና ግቡእ ብሩኻ። ካብ ኣቦኻ ድውለድ ኣብ እንድሕር ኣለካ፣ ማለት ካብ ኣዴኻ ይኹን ሓውኻ፣ ሓውኻ። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ እንታይ ኣይፈልን እዩ ብሩኻ። ንዳዊት ግን እንታይ ገይሩ? ዝተረፈ ዶ ኣለኩም እንድሓር ክበሃል ከሎስ ቆልዓ ዝተረፈ ፀውዕዎ ካብ ጎሳ ተባሂሉ እግዚኣብሔር ንመን ሓርዩ? ንዳዊት ሓርዩ። ኢየሱስ ክርስቶስ ጎይታ። ሕጂ ዳዊት እንታይ ክንብል ክንርኢ? እግዚኣብሔር ጓሳይ እዩ ኢሉ ክዝምር ከሎ፣ እግዚኣብሔር ጓሳይ እዩ ኢሉ ከብል ከሎ ከዓ ከመስግን ከሎ ንርኢ። ሕጂ ኣቦ እንታይ ኢልና ኣለና? ኣቦ ጓሳ። ኣቦ ከዓ ኣይርስዕን እዩ። ኣቦ ኣለኒ ትብሎ እንድሕር ኮንካ ኣቦኻ ኢየሱስ ክርስቶስ ጎይታ እዩ። ማለት ውሉድኩም እንዶ ርእ ገለ ነገር እንድሕር ኮይኑ ወይ ብገለ ተባኢሱ እንድሕር መፂስ ወይ ገለ እንድሕር ኮይኑ እንታይ ይብል? ንባባ ክነግረልኪ ወይ ከዓኒ ኣብ ቆልዓ እንታይ ይደሊ? በብኡስ ሕጉስ ክኸውን ደሊ። ሕጉስ ክኸውን ደሊ። ማለት እንድሕር ኣብዚ ዓዲ እንድሕር ርኢኻ፣ "ኦ፣ ናይ ባባ ማኪና ርኢኻ ኣለኻ? ዜርሽውን" ይብለካ። ንመን እዩ ዘቕንዕ? ነቲ ከምኡ ቆልዓ። ኢየሱስ ክርስቶስ ጎይታ እዩ። እንታይ ስለ ዝኾነ እዩ? ባባኻ ኢልኒ ኢሉ ኣዛረብ። ባባ ከም ዝገብረልካ ኢልኒ፣ ባባ ከም ዝገብረልካ ኢልኒ፣ ባባ ከም ዝገብረልካ ኢልኒ። ሕጂ ኣቦ እንታይ እዩ? ኣቦ ልዕሊ ኩሉ እዩ። ክብሪ ንኣምላኽ። እታ ደስ ትብለካ ከዓኒ ናይ ጎይታና የሱስ ክርስቶስ ኣላ። ሕጂ ኣብ ናይ ማለት ሰብ ካብ እምነት እንድሕር ወፂኡ ከዓኒ ብሩኻት ብክልተ ነገር ኢኻ ትወፅእ። ንሕናስ እንታይ ኢልና ኣሎ? ኢየሱስ ክርስቶስ ጎይታ እዩ። እንታይ ኢልና ኣሎ ቃል ኣምላኽ? ቅድም ንሕና እንታይ ኢልና ኣሎ ኣብ ኤፌሶን? ንስኹምሲ ደቂ ቁጥዐ ዘይነበርኩምን ኢልና ኣሎ። ሓቂ? ኣቦና መን እዩ ማለት እዩ? ኣቦና መን እዩ ማለት እዩ? ቢላል፣ ሰይጣን። ደቂ ቁጥዐ ኢኹም እንድሕር ኢልካስ እንታይ ማለት እዩ ኣባኹም? ወላ ሓንቲ ምግላጽ ኣይተድልየና ዘሎ። ኣብቲ ጎይታና የሱስ ክርስቶስ ወንጌል ዝሰብከሉ ዝነበረ ከኒነ እንታይ ኢሎም? ነጋንንትስ በጋንንቲ ኢኻ ተውፅኦም ዘለኻ ኢሎም። ዋ፣ ደቅኹም ዳ እንታይ የውፅኦም ኣለዎም ኢሉ። ኢየሱስ ክርስቶስ ጎይታ እዩ። ሕጂ በቲ ሓደ ወገን እንታይ እዩ ዝገብሮም ዘሎ? ደቅኹም ብምንታይ እዮም ዘውፅኡ ዘሎ? በጋንንቲ እዮም ዘውፅኡ ዘለዉ እዩ ድብሎም ዘሎ እምበር፣ ኣነ ግን በጻብዕ ኣምላኽ የውፅኦም ኣለኹ። ደሓር እሶም እንታይ ኢልዎም? ኣብኣ ኸዓ እንታይ እያ ቅጽል ኢላ ትብል? እንታይ እያ ትብል? እሶምስ ደቂ ቢላል ኢኹም ትብል። ዋ፣ ንሕና ዳ ደቂ ኣብርሃም ኢና። ደቂ ኣብርሃም እንተትኾኑሲ ሓደ ኣቦ ኣለና፣ እሱ ኸዓ ኣቦና ኣብርሃም ኢሎም። ደቂ ኣብርሃም ኢና ኢሎም። ኢየሱስ ክርስቶስ ጎይታ እዩ። ደቂ ኣብርሃም እንተትኾኑ ዳ ግብሪ ኣብርሃም ደይትኾኑ ኢሉ። ደይትገብሩ ኢሉ። ኢየሱስ ክርስቶስ ጎይታ እዩ። ሕጂ እንታይ ኢና ንብል ዘለና ብሩኻት? እቲ ድገዝኣካ ወይ ንዓኻ እንታይ እዩ? እንታይ ኢልና ካብ መጀመርታ ክንጅምር ከለና፣ እቲ ድገዝኣካስ ኣቦ፣ መላኺኻ እንታይ እዩ? ኣቦ። ኩሉ ነገር ኣቦ እንታይ ኢና ንብል ዘለና? ናትካ ዝውስነልካ ሂቡ። እስራኤላውያን ግን ነቲ ዝመጽእ ነገር ኣስተውዒሎምሉ ድዩ? ኣየስተውዓሉን። ካበይ ናብ ኣቦ ምዃኑ ፈሊጦም ድዮም? ኣይፈለጡን። ነቲ ኣቦ ትብልዎ ስኒ ፈሊጥኩሞ ነርኩም እንተትኾኑስ እንታይ ኢሎም? ኣነ ካበይ ከም ዝመጻኹስ እንታይ ምገበርኩም ኢሎም? ምፈለጥኩም ኢሎም። ግን ንሳቶም ኣእምሮኦም እንታይ ኮይና ኣላ? ስጋዕ ሕጂ እንታይ ኮይና ኣላ? ወረግ ስጋዕ ሕጂ እያ። ተደፊና እያ ዘላ። ንየሱስ ክርስቶስ ከም ኣምላኽ ገይሮም፣ ከም ነቢ ገይሮም፣ ከምቲ ህፃን ክውለድ ዝተባህለ ገይሮም ኣይተቐበልዎን። ኢየሱስ ክርስቶስ ጎይታ እዩ። ስለዚ ጎይታ የሱስ ክርስቶስ ከታይ እዩ? ኣነሲ ዝሰምዖ ኣለኒ እዩ። ኣነ ኸዓ ድምፂ ናይ መን እየ ዝሰምዕ እዩ? ድምፂ ናይ ኣቦይ እየ ዝሰምዕ እዩ። ኢየሱስ ክርስቶስ ጎይታ እዩ። እስኪ ካብ መጽሓፍ ቅዱስ ንኺድ እሞ ማቴዎስ 23 ንገንጽል ኩላትና። ማቴዎስ 23 እሞ ንገንጽል። ኢየሱስ ክርስቶስ ጎይታ እዩ። ፍሬ ካብ 6 እስካዕ 9 ንበለይ እሞ ኩላትና ገንጺልና ንረኣያ። ኣብ ምሳሕ ስፍራ ክብሪ፣ ኣብ ቤት ጸሎቶም ድማ ኣብ ኣውራ ምቕማጥ ይቕመጡ። ኣብ ዕዳጋ ክስልምዎም ብሰብ እውን መምሃራን ክበሃሉ ይፈትዉ። ንስኻትኩም ግና መምህርኩም ሓደ እዩ እሞ መምሃራን ኣይትበሃሉ። ንስኻትኩምሲ ኩልኹም ኣሕዋት ኢኹም። ኣቦኹም እቲ ኣብ ሰማይ ዘሎ ሓደ እዩ እሞ ኣብ ምድሪ ንሓደ እኳ ኣቦ ኣይትበሉ። ኢየሱስ ክርስቶስ ጎይታ እዩ። እዚኣ ትእዛዝ ናይ መን እያ? ናይ እግዚኣብሔር ኣቦ፣ ናይ ጎይታና የሱስ ክርስቶስ እንታይ ይብል ኣሎ? ግን ኣብቲ እስራኤላውያን ክመሓደሩ ከለዉ እቶም ካህናት እንታይ እዮም ነይሮም? ልክዕ ከም ኣቦታት ኮይኖም መጓስይዎም ነይሮም እዮም። ሓቂ? ኣቦ እንታይ ንብል ኣለና? ድጓሲ እዩ ንብል ኣለና። ሓቂ? ኣቦ እንታይ ኢና ንብል ኣለና? መራሒ እዩ ንብል ኣለና። ኣቦ እንታይ እዩ ዝግብር ኣለና? ንብል ኣለና? ፈራዲ እዩ ንብል ኣለና። ኢየሱስ ክርስቶስ ጎይታ እዩ። እስራኤላውያን ግን እቶም ካህናት ኣብቲ ህዝቢ ግን ከም ትኽክል ኮይኖም ቀሪቦም ዶ ይቀረቡ? ኣብ ርሑቕ ከለዉ እንታይ ክገብሩ ደልዩ በሉ? ሓደ መቐመጢ ፍሉይ ቦታ ደልዩ። ጸሎት የንውሑ። ክዳውንቶም በቃ፣ ከምዚ እንታይ ይበሃል? ዘብለጭልጭ፣ ዘርኢ ነገር፣ ድሙቓት ኮይኖም ክረኣዩ ደልዩ። እሞ ኣምላኽ ከምኡ ድዩ ዝደሊ ምዃን? ሓደ መራሒ፣ ሓደ መራሒ ኣዛዚ ኣለዎ፣ ተመላኺ ንባዕሉ፣ ድምፂ ሰሚዑ ዝወፅእ እዩ። ንመን እዩ ከጠምተካ ዝኽእል ዘሎ? ነቲ ናተይ ዝብሎ፣ ነቲ ናትና ንብሎ ንዑ ከጠምተካ እዩ ዘሎ። ሕጂ ኩላህና ንመን ኢና ክንጥምት ዘለና? ክተገልግል ስለ ዘለካ ኢኻ ተገልግል እምበር ኣቦ ክትከውን ኢኻ ተገልግል ዘለኻ። ሓንሳእ ሓንሳእ ንርኢ ኢና ምሽ ብሩኻ? ኣብዚ ገለ ገለ ሕብረታት ኣምላኽ ምሕረት ይግበር። ባባ ብልዮም፣ ዋላ ፋዘር ብልዮም፣ ዋላ ገለ ብልዮም፣ ኣነ ይትወሓጠለይ። ነቢ እንድሕር ኮይኑ ነቢ ትብሎ፣ ፓስተር እንድሕር ኮይኑ ፓስተር ትብሎ፣ ጓሳ ማለት ጓሳ እንድሕር ኮይኑ ከዓ ጓሳ ትብሎ። ፊኒሽ። ኣቦ ኣቦ እዩ። ማዕርግ ወስድ ኣሎ እኮ እዩ ማለት እዩ ብሩኽ። ኣቦ ዝብል ማዕርግ ተዋሂቡ ድዩ ኣብ ሓድሽ ኪዳን? ተዋሂቡ? ወንጌላዊ ተዋሂቡ ኣሎ፣ ፓስተር ተዋሂቡ ኣሎ፣ ጓሳ ተዋሂቡ ኣሎ፣ ነቢ ተዋሂቡ ኣሎ፣ መምሃራን ዲያቆናት ሰሪዕዎ ኣሎ፣ ምሽ ሓቂ? ኣቦ እንድሕር ኢልካ ግን፣ ኖ፣ ኖ፣ ይገርመካ እዩ። ማለት እቲ ድፍረት ከመይ እዩ? ኖ፣ ንደቁን ተኣሽሙን ኣቦ ክኸውን ይኽእል። ኣቦና ግን ኣበይ ዘሎ? ኣብ ሰማይ። ኢየሱስ ክርስቶስ ጎይታ። ኦኬ፣ ንቅጽል ኢና ብሩኻት። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ቀዳማይ መልእኽቲ ዮሃንስ 3:1 ክንቅጽል ኢና እሞ፣ ክብሪ ንኣምላኽ ይኹን። ፍሬኻ ኣንብበለይ ጥቕሲ 1። ራእዩ ውሉድ ኣምላኽ ክንበሃል፣ እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና። ስለዚ ከኣ ዓለም ንዕኡ ኣይፈለጠቶን እሞ፣ ንዓና ኣይትፈልጠናን እያ። ቀጽል፣ ኧረ፣ ቀጽል። ኣቱም ፍቑራተይ፣ ሕጂ ውሉድ ኣምላኽ ኢና፣ እንታይ ከም እንኸውን ገና ኣይተገልጸን። ንሱ ምስ ዝግለጽ ግና፣ ከምታ ዘለዋ ክንርእዮ ኢና እሞ፣ ንዕኡ ከም እንመስል ንፈልጥ ኣለና። እዛ ተስፋ እዚኣ ኣብኡ ዘላቶ ዘበለ ኩሉ፣ ከምቲ ንሱ ንጹህ ዝኾነ፣ ንርእሱ የንጽህ ኣሎ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ረእዩ እሞ ከመይ ዝበለ ውሉድ ኣምላኽ ክንከውን፣ ኣቦ ከም ዝበለ ፍቕሪ ኣፍቀረ። ሕጂ ረእዩ፣ ኣቦ እንታይ እዩ ገይርልና ንዓና? ብወዱ ብኢየሱስ ክርስቶስ ክንድሕን ናይ ዘለኣለም ህይወት ክንረክብ ወዱ እንታይ ገይሩ? በጃና ኣብ ክንዲ ኩሉ ዓለም ከዓ እንታይ ገይሩ? ኣሕሊፉ ይሂቡ። ኢየሱስ ክርስቶስ ጎይታ። ስለዚ ኣቦ እንታይ ይገብረካ እዩ? ኣቦ ካብዚ ዓንተ ወይ ንብሎ ነበርና፣ ኣቦ ይከላኸለልካ እዩ። ኣቦ ይዋግኣልካ እዩ። ኣቦ በጃ ሰደልካ እዩ። ኣቦ ዘይገብሮ ነገር የብሉን ብሩኽ። ኣቦ ድማ ንዓለም ከይትጠፍእስ ወዲ ኢየሱስ ክርስቶስ ኣብ ክንዳና እንታይ ገይሩ? ዋላ ክጥመቅ ከሎ ከዓ እንታይ ኢሉ? ዋላ ጎይታና ኢየሱስ ክርስቶስ ክጥመቅ ከሎ ሲ፣ ብኡ ዝሰመርኩ ፍቱው ወደይ ንሱ እዩ እሞ፣ እሱ ዝብለኩም እንታይ ግበሩ እዩ? እሱ ዝብለኩም ስምዑ እዩ። ኢየሱስ ክርስቶስ ጎይታ እዩ። ኣነ እኳ ኢሉ ዋላ ጎይታና ኢየሱስ ክርስቶስ ካብ ርእሰይ ሲ ሓንቲ ነገር ኣይገብርን እየ ኢሉ። ዝሰምዖ ኣለኒ፣ ዝእዘዞ ኣለኒ ኢሉ። ሓቂ ንመን እዩ ዝእዘዝ? ነቦ። ውሉድ ኣምላክ ክንበሃል እንተኮይንና ከዓኒ ግብርታተይ እንታይ እዩ? ግብርታተይ ግበሩ ኢሉ ኣሎ። ኣቦ ዘፍቅር እንድሕር ኮይኑ ሲ፣ የሱስ ከፍቅር ብግዲ እዩ። የሱስ ዘፍቅር እንድሕር ኮይኑ ንስኻ ከተፍቅር ብግዲ ኢኻ። እንድሕር ካብቲ ሓደ ኮንካ ግን ኢየሱስ ክርስቶስ ጎይታ እዩ። ነቲኦም ሓደ እንታይ ኢሎም? ደቂ ቢላል ኢኹም ኢሎም። ቢላል እንታይ እዩ ስርሑ? ቢላል ክፉእ፣ ጽልኢ፣ ቂም፣ በቃ ከመይ ጌርካ ትጠፍእ? ማለት ብምኽባር ክትከባበር ኣይደልን እዩ። ንየሱስ ክርስቶስ እኮ ምሽ ከምኡ ኢሎም፣ "በዘን ዝገብረን ዘለኹስ እኳ ክተኽብሩኒ ምተገባእኩም ነይሩ" ኢሎም ዶ ይበሎም? ግን ስለምንታይ ከምዚ ይገብር ኢሎም ዓይኖም ደም መሊእዎም። ደቂ ቢላል እንታይ ኢና ንብል ዘለና? ኣቦኻ ጽቡቕ ኣይፈቱን። ኣቦኦም ቢላል ዝኾነ ሰብ ጽቡቕ ኣይፈቱን። ቡዳ ትብሎ ሰብ እንታይ ኮንካ ዲኻ ቡዳ ትብሎ? ኣቦኡ እንታይ ስለ ዝኾነ ቡዳ? እንታይ ክገብር ውዕል ቡዳ? ጽቡቕ ኣይሓልየልካን። ከመይ ትወድቕ ጥራይ ክሽንክረልካ ግን። ወዲ ኣምላኽ ተኾንካ ግን ሓሳብ ኣምላኽ ኢኻ ትሓስብ። ኣቦኻ ኣምላኽ እያ። ግብሪ ኣምላኽ ክትገብር ኣለካ እያ። ሓቂ ዶ ኣይኮንኩን ብሩኻት? ንስኹም እንታይ ትገብሩ ኣለኹም ኢሎም? ግብሪ ቢላል ትገብሩ ኣለኹም እኮ ኢሎም ብሩኻት። ኢየሱስ ክርስቶስ ጎይታ እዩ። ስለዚ ክብሪ ንኣምላኽ ይኹን። ኣቦና ብሩኽ እዩ። ኣቦና ጻድቕ እዩ። ኣቦና ፍቕሪ እዩ። እግዚኣብሔር ኣቦ ፍቕሪ እዩ። ምሽ ኢሉ ማለት ናይ ኣምላኽ ፍቕሪ ተዘይኮን ኣብዚ ፍጥረት ሓንቲ ነገር ባህ ትብለኒ ኣላ ብሩኻ። ምሽ ወዲ ሰብ ምሽ ወዲቑ፣ ወዲ ሰብ መሪቑስ ፍጥር ክብል ከሎስ እንታይ ኢሉ ኣብኣ? ወዲ ሰብሲ ድኹም እዩ። እግዚኣብሔር በዚ ነገር እዚ ክድንግጽ ኢኻ ትሪኦ። ማለት ንኣምላኽ ዋላ ንኣዳምን ሄዋንን ምሽ ኢሉ ካብታ ኣይትብላዕ ዝበሎ ምስ በልዑ ስኒ እንታይ ኮይኖም ሽዑ ንሽዑ? ሰብ ድኹም ስለ ዝኾነ እምበር በቲ ፈጣሪኻ ዶ ትላገጽ ኢኻ? ወይ በቲ ኣቦኻን ኣዴኻን ኣኽብር ዕድሜኻ ክነዊሕ እንታይ ኢለ? ኣብ ሉቃስ ድያ ወይ እንታይ እያ ደላ ብሩኻ? ኣዳም ድማ ወዲ መን እያ ትብል? ወዲ ኣምላኽ እንድያ ትብል። ሓቂ? ኣቦኡ መን እዩ? ኣምላኽ እዩ። ሕጂ ልዕሊ ኣቦኻ ክትከውን ትከኣል ድዩ ብሩኻ? ይከኣል? ኣይከኣልን። ክንዲ ነታ ቃል ዝሰምዕዋ እንታይ ገይሩ? እንታይ ገይሩ? ሸዓን ሸዓን ክወድቁ ከለዉ ኢና ንርኢ። እሱ ሰይጣን እንታይ እቲ ኢሎም? ከም ኣምላኽ ክትኮኑ። ማለትሲ፣ ንዓይ ወደይሲ ክንዳይ ክኸውን ይኽእል ድዩ ብሩኻ? ክንዳይ ክኸውን ይኽእል? ወይ ደቂ ፍሬ ኩሎም ክንድኡ ክኾኑ ይኽእሉ? ሓፍ ኢልካ ኣቦ ክትገብሮም ትኽእል? ኣይከኣልን። ኣብታ ገዛ፣ ናይታ ገዛ ሕግን ናይታ ገዛ ተኣሽሙን ሒዞም እንታይ ክገብሩ ኣለዎም? ክዓብዩ ኣለዎም። ካብኣ ፍንትት እንተኢሎም እንታይ ኮይኖም ኣለዉ? እዚ ስጋዊ ስለ ዝኾነ ዕድመ ክዓብዩ ኣለዎም፣ ክውስኹ ኣለዎም፣ 10፣ 20 ክበጽሑ ኣለዎም። ኣብቲ ግን መንፈሳዊ ስለ ዝኾነ ሰይጣን መጺኡ እንታይ ኢልዎም? ኣምላኽሲ ካብዚኣ ዶ ኣይትብልዑ ኢሉኩም እዩ ኢልዎም። እወ ኢሎሞ። እሞ ደይ ከምኡ ከይትኾኑ እዩ እምበር ተበሊዕኩምሲ ከም ኣምላኽ ክትኮኑ ኢኹም ከኣ ኢልዎም። ስሒቶም ዶ ኣይሰሓቱን? ምኽሪ ኣቦኦም ዶ ክሰምዑ ሕሾም ምኽሪ ቢላል? ካብኡ ኣትሒዝና ንሕና እንታይ ኢና ኮይና? ስጋብ እታ ደሓናላ እንታይ ኢና ነይርና? ደቂ ቁጥዐ ኢና ነይርና። ኢየሱስ ክርስቶስ ጎይታ። ሕጂ ግን ብኢየሱስ ክርስቶስ ስም እንታይ ኮይና? ኣሚንና፣ ኣቦና ተመሊስልና። ንሕና ደቂ እቲ ህያው ኣምላኽ ኢና። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ያ። እስኪ ካልኣይ ቆሮንቶስ ክተንብበለይ ኢኻ። ወይ ከኣ ገላትያ 4፣ 4 ስጋብ 6። ኩላትና ንረኣያ፣ ክንሕጽራ ኢና ድሓን እታ ግዜ። ምልኣት ዘበን ምስ መጸ ግና፣ ነቶም ትሕቲ ሕጊ ዘበሉ ተሻይጡ ምእንቲ ከውጽኦም፣ ንሕና እውን ውሉድነት ምእንቲ ክንረክብሲ፣ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ። ውሉድ ስለ ዝኾንኩም ከኣ፣ ኣምላኽ ነቲ ኣባ ኣቦ ኢሉ ዝጽውዕ መንፈስ ወዱ ናብ ልብና ለኣኾ። ኢየሱስ ክርስቶስ ጎይታ እዩ። ሕጂ ረኣዩ፣ ቀደም ማለት ስኒ፣ ቀደም ግን ኣብ መንፈስናስ እንታይ ኣይነበረና? ኣብ ውሽጥናሲ መንፈስ ኣምላኽ ወላ ሓንቲ ኣይነበረና። እዚ ኣባ ኣባ ኢልና ንጽውዖ ዘለና ብሩኻት ከደ ኣቦ መጀመርታ ገሊጽና ኢና። ኣቦ እንታይ ክኾነካ ክእል ኢልናስ ተዘራሪብና ነርና። ሕጂ እዚ ኣቦ ንብሎ ዘለና ብሩኻት ኢየሱስ ክርስቶስ ጎይታ። ኣቦ ኣነ ክጽሊ ከለኹ ሕጂ ዝበዝሕ ግዜ ኣቦ እዩ። እግዚኣብሔር ኣቦ ተዘይረዲእካስ እንታይ ትገብር? ኣቦኻ ተዘይረዲእካስ እንታይ ትገብር? ነቦ ብስመይ ዝለመንኩሞ ዘበለ ክህበኩም እየ። ነቦ ንለምኖ። ንሕና ጎይታ እኮ ኣብ ገለ ጎይታ ሓወይ ተይልካዮም ክፍንጥሩ እዮም ደልዩ፣ ኣይቅበልዋን እዮም። ኣምላኽ ከሎ እዩ ኣምላኽ። ውሉድ ሕጂ ስርዓት ኢና ንሕና ንእዘዞ። ስርዓት እምበር የሱስ ክርስቶስ ኣምላኽን ኣቦን እዩ። እወ፣ ሓቂ እዩ። ግን እቲ ትምህርቲ ክርድኣካ ኣለዎ። ሎሚ ኣነ ኣሕዋተይ እዮም ኢሉ ኣሎ። የዕሩኸይ እዮም ኢሉ ኣሎ። ግን ከኣ እንታይ ኢልና ኣሎ? ነቦ ብስመይ ዝለመንኩሞ ዘበለ ክህበኩምሲ ነቦ ለምኑ ኢሉ ኣሎ። እግዚኣብሔር ኣቦ ክረድኣና፣ ወድኻ ብየሱስ ክርስቶስ፣ ብወዱ ብየሱስ ክርስቶስ ዝለመንናዮ ክህበና እዩ። ኢየሱስ ክርስቶስ ጎይታ እዩ። ሕጂ እቲ ኣባ ኣቦ፣ ኣባ ኣባ ኢልና እንብሎ ዘለና ብሩኻት ኣብ ውሽጥና መንፈስ ቅዱስ ዝሓድር እዩ። እንታይ ኢልኩም ከም ትጽልዩስ ኣይትጨነቑ። እቲ መንፈስ እዩ ባዕሉ ብዘይንገር እህህታ ኣብ ቅድሚ ኣቦ ኮይኑ እንታይ እዩ? ሓሳብ ኣምላኽ ፈሊጡ እያ ወረ ትብል። እሱ እዩ ዘጸልየኩም ኢላ ኣላ ብሩኻት። ከምኡ እዩ፣ እታ ቃል ከምኡ እያ ትብል። ካብ ገዛ ርእስኻ ትገብሮ ነገር የለን። ሰብ ወላ ሓንቲ ናቱ፣ ሰብ ናቱ ወላ ሓንቲ ነገር የብሉን ብሩኻት። ሓሳብ ኣምላኽ፣ ሓሳብ ኣቦ እንድሕር ኣለካ ግን ንሱ ኣባ፣ ኣባ ኢሉ ዘለምን መንፈሱ እንታይ ክገብረካ እዩ? ክሰደልካ እዩ፣ ክሰደልኪ እዩ፣ ክልእኸልኪ እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እንተዘይኮይኑ፣ ክጽሊ ኢልካስ ክጽሊ ኢልካ ከይትሓስብ። መጀመርታ ነቦ ድለዮ። ኣቦ እንታይ እዩ ገይሩልካ? ኣቦ ንዓና ዝገበረልና እንታይ እዩ? ወዱ የሱስ ክርስቶስ ልኢኹ ካብ ሓጢኣትና ተዓሪቕና ዶ? ምስ ተዓረቕና እንታይ ኢሉና? ለምኑ ክወሃበኩም እዩ፣ ክሓኩሑ ክኽፈተልኩም እዩ። ነቦ ብስመይ ዝለመንኩሞ ኢሉና። ብስም እግዚኣብሔር ኣቦ ዝለመንናዮ ዘበለ ብሩኻት ኩሉ ክንረክብ ፍቓድ ኣምላኽ። ሓንቲ እንታይ፣ እታ ደስ ትብል እንታይ እያ? በዛ ናይ ምድሪ ነገር ኣይትሸገሩ ኢሉና ኣሎ። እቲ ናይ ሰማይ ኣቦኹምሲ እንታይ ይገብር? እንታይ ኢሉ ኣሎ ብሩኻት? እቲ ናይ ሰማይ ኣቦኹምሲ ዘድልየኩም ዘበለ ኩሉ ይፈልጥ እዩ። ኣምላኽሲ እንታይ እዩ ደልየና ብሩኻት ክንጽሊ? ሓንቲ ነገር ክበኩም ዶ ብሩኻት? እታ ነቦ ብስመይ ዝለመንኩሞ ትብል እንታይ እያ? መንፈሱ ኣዕዚዙ ኣባና ክህብ እያ። መንፈሱ ኣዕዚዙ ኣብ ቅዱሳን እንድሕር በዚሑ እንታይ እዩ ብሩኻት? ሓደ ፈውሲ ክመጽእ እዩ፣ ምድሓን ክመጽእ እዩ፣ ነብሳት ብብዝሒ ክመጸ፣ ኢየሱስ ክርስቶስ ጎይታ እዩ። ቀንበር ክስበር እዩ። ንወዲ ሰብ ዘድልዮ እንታይ እዩ ሕጂ እንድሕር ኢልና ብሩኻት? ብዝብላዕን ብዝስተን ኣይኮነን። እሱሲ እንታይ ከም ዘድልየኩም ፈሊጡ እዚ እንታይ ኢሉ፣ ወረግ እንታይ ኢልዎ ኣለዉ? በቲ ኣብ ከባቢኹም ዝግበር ወይ ከዓ ዝኽደንዎ ነገርሲ ብኡ ኣይትሕሰቡ። ናቶም ርኢኹምሲ ከምኡ ኢልካ ጸሎት ከይትልምን እዩ ወረግ ማለት። ኢድ ኣምላኽ እንድሕር መጽያ ሳባኻ ዝኽልከል ነገር ኣሎ ብሩኻት? ንጫማ ትጎይ ዲኻ ኢድ ኣምላኽ እንድሕር መጽያ? እቲ ፍቕሪ እንድሕር ጥዒምናዮ ክብሪ ንኣምላኽ። ኣብ ጫማ ኣይኮንካን ትጎይ ይርድኣና እዩ። ኢየሱስ ክርስቶስ ጎይታ እዩ። ስለዚ እቲ ኣባ ኣባ ኢሉ ዝሃበና መንፈሱ ስሙ ይባረኽ። ኢየሱስ ክርስቶስ ጎይታ እዩ። ዋላ ኣብታ ናይ መጨረሻ ከኣ እንታይ ኢልዎም ኣሎ? ኪዱ ብስም ኣብን ወልድን መንፈስ ቅዱስን እንዳጠመቕኩም እንታይ ግበሮም ኢሉ? ሕጂ እቲኣ ኣብ ኢና ንብላ ኣለና። ኣቦ ኣሎ፣ ወልድ ኣሎ፣ መንፈስ ቅዱስ ኣሎ። ኣቦ እንታይ ኢልና ኣለና? ኣቦ ገዛ እዩ። ኩሉ ግዜ ብስም ኣቦ ክንጽሊ ከለና፣ ብስም ኣቦ መን ከም ዝለኣኸልና ወንጌል ክንምስክር ከለና፣ ኩሉ ግዜ እግዚኣብሔር እንታይ ክኸውን እዩ? እግዚኣብሔር ምሳና ክኸውን እዩ። ኢየሱስ ክርስቶስ ጎይታ እዩ። ሓንቲ ክንርኢ እሞ ብኣ ጌርና ክንውድእ ኢና። እስኪ ወንጌል ዮሃንስ 17፣ ጎይታ የሱስ ክርስቶስ ኣቦይ ዝብል ብዙሕ ነገር ተዛሪቡ ኣሎ። በዚ ነገር እዚ ግን ክንደግሞ። ካብ 22 ተንቢብካለይ ፍሬው፣ እስካብ 26፣ ወንጌል ዮሃንስ 17 ኩላትና ንረኣዮ ብሩኻት። ብኣ ጌርና ናይ ሎማዓንቲ እንታይ ሽሙ ንኽንውድእ ኢና። ካብ 20? ካብ 22፣ 23 ብሓንሳእ ኣለዋ፣ ሓቂ? ስጋዕ 26። ብኣንድነት ፍጹማት ኩኑ። ዓለም ድማ ከምቲ ንዓይ ከምቲ ንዓይ ዝለኣኽካንን ዘፍቀርካንን፣ ከምኡ ንዓታቶም እውን ከም ዘፍቀርካዮም ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ኣነ ኣባታቶም፣ ንስኻ እውን ኣባይ ሓደ ምእንቲ ክኾኑ፣ ኣነ እቲ ዝሃብካኒ ክብሪ ሃብክዎም። ወኣቦይ፣ ቅድሚ ምስራት ዓለም ኣፍቂርካኒ ኢኻ እሞ፣ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርእዩስ፣ ኣብቲ ኣነ ዘለኹ ንሳቶም እውን ኣብኡ ምሳይ ክህልዉ እደሊ ኣለኹ። ጻድቕ ኣቦይ፣ ዓለም ኣይፈለጠትካን፣ ኣነ ግና ፈሊጠካ ኣለኹ። እዚኣቶም እውን ንስኻ ከም ዝለኣኽካኒ ፈሊጦም ኣለዉ። እታ ብኣኣ ዘፍቀርካኒ ፍቕሪ ኣብኣታቶም ምእንቲ ክትኸውን፣ ኣነ እውን ኣብኣታቶም ስምካ ኣፍሊጠዮም ኣለኹ፣ ከፍልጦም እውን እየ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣብዚኣ ሲ ክንደይ ግዜ እንታይ ኢሉ? ክንደይ ግዜ ኣቦ ኢሉ ኣለዎ። ኢየሱስ ክርስቶስ ጎይታ እዩ። ሕጂ ሕብረት ኣቦ፣ ብዘይ ኣቦ ሕብረት ትርጉም የብሉን። ጎይታ እንታይ እዩ ዝብል ዘሎ ሕጂ? መስኪሩሎም ካበይ ከም ዝመጸ፣ ከመይ ገይሩ ከም ዝመጸ፣ ካብ መን ከም ተላእኸ፣ ኩሉ ነገር ነጊርዎም እዩ። ሕጂ ሓድነት ክህልወካ እንድሕር ኮይኑ ግን ምስ ኣብ ቅድም ንመን ክትቅበል ኣለካ? ንወዲ የሱስ ክርስቶስ ክትቅበል ኣለካ። ኢየሱስ ክርስቶስ ጎይታ እዩ። ንወዲ የሱስ ክርስቶስ እንድሕር ተቐቢልካ ነቦ ተቐቢልካ ኣለኻ ማለት እዩ። የሱስ ክርስቶስ እንድሕር ኣቢልካ ከኣ እንታይ ኮንካ ኣለኻ? ሓደ ሕብረት ኣለካ ማለት እዩ። የሱስ ክርስቶስ ጎይታ እዩ። እንተዘይኮይኑስ፣ ኣብ ገሊኡ እንታይ እዮም ዝብሉ? ኣምላኽ ኣይውለድን ኣይወልድን ድብል ነገር ኣሎ። ሓቂ ጌጋ እዩ። ማለት ንሕና በቲ ዘሎ ክንከይድ ፍቓድ ኣምላኽ እዩ። ኢየሱስ ክርስቶስ ጎይታ እዩ። ንሕና እንታይ ኢና ንብል? ብስም ኣብን ወልድን መንፈስ ቅዱስ ኢና ንኣምን። ሓቂ? ሕጂ ብወዱ ብየሱስ ክርስቶስ እንታይ ክትገብር ክትክእል ኣለካ? ክትኣምን ክትክእል ኣለካ። ኣብ የሱስ ከኣ እንታይ ኢሉ ኣሎ ባዕሉ? ነቲ ዝበልካኒ ስለ ዝተቐበሉ፣ ነቲ ዝሃብካኒ ስለ ዝሃብክዎም፣ ምሳና ድማ እንታይ ክኾኑ? ኣንድነት ክኾኑ ኢሉ። እታ ኣንድነት ትብል እንታይ? ሕብረት እያ። ኢየሱስ ክርስቶስ ጎይታ እንታይ ኢሉ? ወቅዱስ ኣቦይ ከኣ ኢሉ። ከምኡ ምሳና እንታይ ክኾኑ? ሓደ ክኾኑ ኢሉ ክጽሊ ከሎ ንርኢ። ኢየሱስ ክርስቶስ ጎይታ እዩ። ነዚ ስሚዑ፣ ነዚ ዕጢቑ ጎይታ የሱስ ክርስቶስ ከኣ ንሃዋርያት እንታይ ክብሎም ከሎ ኢና ንርኢ? እቲ ናቱ ናይ መደምደምታ ነገር ክርኢ። ስለዚ ክብሪ ንኣምላኽ ይኹን። ኣቦ ኣለና፣ ዘፍቅር ኣቦ ኣለና፣ ዘይጥንጥን ኣቦ እንዲኻ፣ ኣቦ ፍቕሪ ዘይትጥንጥን ዘይትድርቢ። ኣይጥንጥን እግዚኣብሔር ብርሃን። ክብሪ ንኣምላኽ። ስለዚ ክብሪ ንኣምላኽ ይኹን። ኣቦ ከይጥንጥነናሲ ወዱ የሱስ ክርስቶስ ልኢኹ እንታይ ገይሩ? ካብ ሓጢኣታት ተዓሪቑና እዩ። ስለዚ ክብሪ ንኣምላኽ ይኹን። ጎይታ ዘመንኩም ይባርኽ። ተባረኹ። ንበረኸት ኩኑ።